ታሪክ ሓደ ኣዝዩ ሓደገኛ ነገር ምሂሩና ነይሩ ግን ኣይተጠቀምናሉን ይመስል ማሕበረሰብ ንውልቀ ሰባት ሓሳብ ክመርጹን ወይ ከዓ ሳይድ ሒዞም ወይ ድማ ጸግዕ ሒዞም ክሓስቡን እንድሕር ዳ ከገድድ ጀሚሩ ጽቡቕ ኣይመጽን እዚ ታሪክ እዚ ብዛዕባ ኣብ ኤዥያ ትርከብ ቻይና ዘውግዕ ታሪክ ኮይኑ ንእግረ መንገዱ ግን ኣብ ናይ ሎማዓንቲ ሪኣክሽን ዓብይ ምትእስሳር ዘለዎ ስለ ዝመስልን ተመሳሳልነት ስለ ዝረኣኹልን ነቲ ጉዳይ እዚ ከም ኣብነት ገይረ ሒዙ የመጽ ኣለኹ እቲ ጉዳይ ኣብ ካልቸራል ሪቮሉሽን ዝነበረ ኣብ እዋን ቻይና ክትምዕብል ከላ ወይ ከዓ ናይ ምዕባለ ዓመጽ ወይ ከዓ ናይ ምዕባለ ወያን ክንብሎ ንኽእልና ዝተራእየ ጉዳይ እዩ ሓደ ወላዲ ብደቁ ይስለል ነቲ ተሓሳስባ እንተ ዘይተቐቢልዎ እቶም ደቁ ከዓ ክኸስዎን ኣሕሊፎም ክህቦን ይኽእሉ እዮም እቶም ደቁ መገዛእ ኣቦኦምን መገዛእ ወላዲኦምን ኣብ ውሽጢ ገዛ ኮይኖም ኣቦኦም ብነፃነት ክሓስብን ብነፃነት ክዛረብን ኣይፈቕዱን እዮም ምክንያቱ ኣብ መንጎ ፋሚሊ ውሽጢ እንተይተረፈ ኢዱ ዘእተወ ስርዓት ስለ ዝነበረ ኣብቲ እዋን ስለዚ እዚ ጉዳይ እዚስ ብኸመይ ኣምፂኻዮ መሲልካ እንታይ ኣምፃኻ ዝበሃል ጉዳይ ሓቂ ዶ ኦኬ መሲል እንታይ ከም ዘምፃኹ ክነግረኩም እየ ኣብ ናይ ሎማዓንቲ ቪድዮ ዝሪኦ ሓደ ነገር ኣሎ ወላድ ኣዶናይ ዓገብ ግበር ንውላድካ ጸግዕ ትሕዞ ከምዚ ኢልካ ተዛረቦ ገለ ዝብሉ ዘረባታት መፅኦም ኣለዉ እዞም ጉዳያት እዚኣቶም ክሳብ ክንደየናይ ይኽዱ ይኾኑ ወይስ ሓደጋ እዮም ክወልዱ ዝብል ክንቀጽል ኢና እዚ ኣብ ውልቀ ሰባት ዘሎ ጽዕንቶ ጥራሕ ኣይኮነን ሕልፍ ኢሉ እውን ካብ ሓሳባት ከምኡውን ናይ ፖለቲካ ርእይቶ ዲያሎጋት ዝህቡ ሰባት ብምልኦም እውን ካብዚ ጉዳይ እዚ ኣየምልጡን ስለዚ ምእሳርሲ ልሙድ ኮይኑ ኣሎ ካብቶም ተኣሲሮም ዝቐነዩ ሓደ ሸዊት ውዳሰ እንድዩ ሸዊት ውዳሰ ምክንያት ምእሰሪኡ እንታይ ከም ዝነበረን ብፍላይ ከዓ እቲ ክስ ምስ ቀረበሉስ እንታይ ከም ዝበለን ባዕለይ በኣካል መጽየ ክንግረኩም የብለና ኣሎ ኣብ ናይ ሎማዓንቲ ቪድዮ ዘርአ ጉዳይ እዩ ማለት እዩ ሕልፍ ኢልና ሕጂ እውን እዞም ምዕባለታትን ኣፈላላያትን እንዳማዕበሉን እንዳሰፍሑን ከይዶም ማለት እዩ ኣብ መወዳእቱ ሓሳባት እንድሕር ዳ መሪፅካ ጽዕንቶታት ኣለዎም ኮንስኩዌንስታት ኣለዎም እዮም ግን ካብ ናይ ውልቀ ሰባት ሓሳባት ሕጂ ከዓ ናብ ናይ ፓርታት ሓሳባትን ናብ ናይ ሓይሊ ወይ ከዓ ናብ ናይ ፓወር ናብ ናይ ፖለቲካ ናብ ናይ ስልጣን ከይዶም ስለ ዘለዉ እዞም ሓሳባት እዚኣቶም በዚ ደረጃ እዚ እንድሕር ዳ ኤክሰርሳይዝ ተገይሮም ኣብ ዓድና ወይ ከዓ ብከምዚ ዓይነት እንድሕር ዳ ክመሓላለፉ ወይ ከዓ ሰርኩሌት ክገብሩ ጀሚሮም ካብ ሰብ ናብ ሰብ ኣዝዩ ሓደጋ ይኸውን ዶ ዘብል ሎማዓንቲ ሓያል ክትዕሎ ኣባላት ብርጌድ ንሓመዱ እውን እንተይተረፉ ዝተሓወስዎ ኣኼባ እዩ ኣብዚ ኣኼባ እዚ ከዓ ብዙሓት ሽግራትን ጸገማትን ከጉልህ ጀሚሩ ኣሎ ገለ ሰባት ከዓ ሕጂ እውን ብተመሳሳሊ እዚ ናይ ውልቀ ሰባት ዘሎ ናይ ሓሳብ ምዕፋንን ናይ ሓሳብ መምራፅን ንምንታይ ብዕብይ ዝበለ ደረጃ ከይድና ኢቭን ንውድብ ሕወሓት እውን ንባዕሉ ክነስግኦን ክነፈራርሖን ዘይንጅምር ዝብል ከምኡውን ብተመሳሳሊ ኣብ ሓራ መሬት ዝርከቡ ተቃለስቲ እውን ብከምዚ ሓሳብ ጌርናሲ ዲቫይድ ናብ ምግባር ካብ መወዳእታ ድማ ኣብ ውሽጢ ኣቲኻ ናይ ምሕማስ ዝበሃል ከይዲ ክንጅምር ኢና ዝብል ሓሳባቶም እዮም ዘንጸባርቑ ዘሎ ኣብቲ ናይ ሎማዓንቲ ቪድዮ ማለት እዩ ስለዚ ንስኻትኩም ነዚ ቻነል እዚ ሓደሽቲ ክትኮኑ ትኽእሉ ኢኹም ኦፍኮርስ ሓደሽቲ ኢኹም ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ እንድሕር ደኣ ነባራት ኮይንኩም ግን ናብቲ ናይ ሎማዓንቲ ሃናፃይ ርእይቶ ክንሰግር ኢና ማለት እዩ ኢብራሂም ሰይድ ሳልሕ ርሑስ በዓል ኢድ ኣልፈጥር ኢብራሂም ሓወይ ዕዳጋ ሓሶት መእለሽ ቅርሺ ክብል እዩ ገሊፅዎ ዘሎ ማለት እዩ እዚ ናትካ ዕዳጋ ሓሶት እዩ ኣብዚ ከዓ ቅርሺ ኢኻ ትእልሸሉ ዘለኻ ዝብል እዩ ማለት እዩ ስለዚ ካብቶም ናይ ምሕሳብ ናይ ሓሳባት ምግላፅ ኣምር ሒዝና ሎማዓንቲ ተበጊስና ስለ ዘለና ንዓኻ ክንዛረበካ ግድን ኣይኮነን ይቕኒየለይ ዝብል ጥራሕ ርእይቲ እየ ዘበካ ማለት እዩ ምክንያቱ ሓሳባት ከም ድሌቶም ሰርኩሌት ክገብሩ ፈቒደ ኣለኹ ጸጋልኡል ዮሃንስ ጽምዶ ዝበሃል ሃለውለው ድሕሪ ብርሰትን ከቢድ ዕንወትን ትግራይን ተጋሩን ዝተሃንደሰ ፍሽል ወፍሪ ንመጻእ ህልውናን ድሕነትን ትግራይን ተጋሩን ዘለዎ ረብሓ ብስምዒት ዘይኮነ ብፍልጠትን ብዓለም ለኸ ፖለቲካዊ ኩነታትን ክዕቀንን ክትንተንን ክምዘንን ይግባእ ተዘይኮይኑ ብወገነይ ኣብ ትሕቲ ዝኾነ ይኹን ኩነታት ቅበሎ ይኸብደኒ ሰላም ንትግራይ ክብል ሰላም ተገሊጹ ኣሎ ሰላም ጸግሻወይ ማለት እዩ ደስ በለ አንገሶም ሽደን ኣባ ዳህሪ ወገንነት ዘየጥቁ ኣቦ ሓቂ ጽምዶ 33 ዶ ኢልካያ ጽምዶ ብፍላይ ንህዝቢ ትግራይ ንሓለፍቲ ብትንትን ኣቢልካ ትግራይ ናይ ዓውዲ ኩናት ምግባር ናይ ቀይሕ መስመር እዩ ሓሳባቶም እግዚአብሔር ሓሳቦም ማይ ዝሑል ክደፍኣሉ ጸሎት ናይቶም ቅዱሳን ኣይፈለየና ክብል ምስ ምሕጽንቱን ምስ ጸሎትን እዩ
ኣቕሪቡለይ ዘሎ ደስ በለ ይቐኒየለይ ኣስቴር ተኽለ ላይክ ጌራቶላ ነዚ ቻናል ብጣዕሚ ጽቡቕ ርእቶታት ካብ ዝህቡን ኣህዋት ብዙሓት እዮም ይብርሃ ደስታው ተመሳሳሊ ሰላም ክቡር ሓውሽደን ንስኻ ተቕርቦ ዘለኻ ሓሳባት ብዙሕ ሰብ ክእርምን ከረድእን ዝኽእል እዩ ቀጽሎ እንተ ጉዳይ ጽምዶ ግን ካብ ህግደፍ ሰላም ጽበ እንተሎ ኣነ ማጨሎት ዝሕጽቦ ክረክበ ዝምነየሉ ክብል ሓሳቡ ሕጂ እውን ገሊጹ ኣሎ ማለት እዩ እዚ ናይ ትማሊ ኣብ ዝነበረ ቪድዮ ወይ ከዓ ጉዳይ ጽምዶ ልዒሉ ወይ ከዓ መልኪቱ ኣብ ዝተዘረበ ጉዳይ እዩ ሕጂ ከዓ ናብ ናይ ሎም ዓንቲ ጉዳይ ዓድና ሒዞኩም ክሰግር ማለት እዩ ኣብ ጉዳይ ዓድና ኣዝዮም ብጣዕሚ ሓደገኛ ዝኾኑ ኩነታት እዮም ዘለዉ ውሉድን ወላድንሲ ናይ ምፍልላይ ስራሕ ዝመስል ሓሳባት ካብ ውልቀ ሰባት ይርአ ኣሎ ብፍላይ ከዓ ወላዲ ተጠቂምካ ንሓደ ውላድ ሓሳቡ ጽዕንቱ ሕዲርካ ፀግዕ ክሕዝ ወይ ከዓ ኒውትራል ኮይኑ ከይነብር ወይ ዝኾነ ነገር ናይ ምግባር ዝመስል ዝኾነ ክስተት ወይ ከዓ ፍጻመ ስለ ዝረኣኹ ዓይነት ጉዳይ እዚ ሒዙ የመጽእ ዘለኹ ብኣብርኡ እዚ ጉዳይ እዚ ብቐሊሉ ነዚ ናይ ሎም ዓንቲ ዝነገርኩም ጉዳይ ዘርእየና ቪድዮ እዩ ማለት እዩ ስምዕዎ ንቐደም ንስማዓዮ ብድሕሪኡ ከዓ ክንዛረበሉ እቲ ዝኸፍአ ጉዳይ እዚ ናይ ኣቦኡ ኣብ መቐለ እዩ ዘሎ ናይ ባዕሉ ምግቢ ቤት እንሄዎ ሓንቲ ነገር ከይትብልዎ ነብኡ ናይ ኣቦኡ ንግዲ ናይ ኣቦኡ ምግቢ ቤት ሕማቅ ነገር ማንም ከይሰርሕ እዚያ ግን መልእኽተይ ነብኡ ኣብፅሕሉ ኣብ መቐለ ዘለኹም ንወድኻ ቆርጢትካ ስለ ዘይዕበኻዮ ስዲ ስለ ዘዕበኻዮ እንተሰሚዑካ ኣርሞ ተዘይኮይኑ ግን ኣብ ሚድያ ወፂኻ ስሒዱ እዩ ንዓደይ ንትግራይ ወደይ ኢልካ ግልጽ ግበራ ኣብ መቐለ ምግቢ ቤት እንሄዎ እዩ ናይ ምግቢ ቤት ዝሸይጥ በዓል ቢዝነስ እዩ ኣቦ ኣዶናይ ኣብ መቐለ ስለዚ ኣቦ ኣዶናይ ትግራዋይ ኮይንካ ኣብ ትግራይ ብልብኻ ንትግራይ እንድሕር ኮይኑ ቃልስኻ ዕላማኻ ኣብ ማሕበረ ሚድያ ወፂኻ ወይ ግደፍ ኢልካ ተጠወብሎ ንወድኻ ወይ ከዓ ነየይ ጠሊምዋ እዩ ንዓደይ ንትግራይ ወደይሲ ጠላም እዩ ኢልካ ግልጽ ንገረና ተዘይኮይኑ ግን ንስኻ ንባዕልኻ እውን ናይ ብልጽግና ልኡኽ ኮይንካ ኣብ መቐለ ውሽጥና ከይትህሉ ኣነ ጠርጢረ ኣለኹ እዚ እቲ ከቢድ ሓደጋ ዝገብሮ ምክንያቱ ኣነ ጠርጢረ ኣለኹ እዩ ከም ውልቀ ሰብ ጠርጢሩ ነቦ ኣዶናይ እዩ ዝዛረቦ ዘሎ ኣቦ ኣዶናይ ወላዲ ኣዶናይ ኣብ ማሕበራዊ ሚድያ ዝንቀሳቐስ መንእሰይ እዩ ምናልባት ኣዶናይ 18 ዓመቱ ዘይኮነስ 28 ልዕሊኡ ዝዕድሚኡ መንእሰይ እዩ ስለዚ ኣቦ ኣዶናይ እንታይ ክገብሮ ንኣዶናይ ማለት እቲ ሓደጋ ኣብዚ እዩ እቲ ናይ ቅድም ምምስሳል ኣምፂልኩም ዝነበርኩ ናይ ካልቸራል ሪቮሉሽን ናይ ቻይና ሲ እቲ ሓደ ፀገሙ ኣብዚ እዩ ነይሩ እቶም ስድራ ክፈላለዩ እዮም ዝግበሩ ነይሮም ድሕራይ ከዓ እቲ ሓደ ነቲ ሓደ ብጥርጣረ ወይ ከዓ ብፍርሒ ክሪኦ እዩ ዝግበር ነይሩ ማለት እዩ እቲ ሓደጋ ከዓ ኣብ እዩ ዘሎ ድሕር ዳነ ንባዕልካ ተፈላለይካ እቲ ውላድካ ነቲ ወላዲ ብዛዕባ ናይቲ ስርዓት ሕማቕን ጽቡቕን ክዛረብ ዕድል ኣይህቦን ኣቦ ከሰካኤ ወይ ከዓ ተጠንቀቕ ይብሎ ማለት እዩ መጠንቀቕታት ገይሩልካ ዓብዪ ዕድል እዩ ነይሩ ኣብቲ ሽዑ እዋን ሓሳባት ኩሎም ይእሰሩ እዮም ነይሮም ሓሳባት ማለት ኣርቲስታት ይእሰሩ እዮም ነይሮም ኖርማል ፒፕል ከዓ ዝኸማና ዝዛረቡ ከዓ ከምኡ ወይ ሱቕ ይብሉ ወይ ከዓ ይእሰሩ እዮም ነይሮም ምሁራት ኢና ዝብሉ ሰባት እውን ከምኡ ኣፍካሓዝ ተዘይኮይኑ እዩ ዘረባታት ብመሰረቶም ስጉምት ኣለዎም እዩ ወይ ከዓ ኮንስኩዌንስ ኣለዎም ጽልዋ ኣለዎም ስለዚ ጽልዋ ምህላዎም ኣብ ናይ ትግራይ ዘሎ ጉዳይ ብዙሓት ሰባት እንደም ዝነግሩና ኣርሕ ቀቢል ኢና ብቻይና ተመሳሳልነት ኣለዎ ኢሎ ወሲድ እምበር ብወገን ኤርትራ እውን ከምኡ እኮ ርኢና ኢና ማለት ምምሳል ንምምሳሉ ሲ ምሳል እንተይተረፍ ካብ ጎደወና ንምንታይ ዘይትወስዱ ኣብዛ ዓድና እኮ ከምኡ ኣሎ ኢሎም ዝዛረቡ ሰባት ከዓ ኣለዉ ምክንያቱ እዚ ሓወይ እዚ ከምዚ ዓይነት ዘረባ ይዛረብ ማለት እዩ ስምዕዎ ኣዶናይ ሓወይ እግዚአብሔር ምሳኹም ይኹን አሜን እግዚአብሔር ኣብ ጎንኹም ይኹን ካልኦት ሓንቲ ዝብለካ ነገር የብለይ ኣብ ንመንእሰያት ዘይትጥዕም ዘይትኸውን ቦታ ተፈጢርና ፀረ ህዝቦም ዝኾኑ መራሕቲ ተዓዲልና ዕድል ኣይገበርና እስኻ ከዓ ብዙሕ ነገር ብዙሕ ቶብ ስለ ዝኸድካ ሕጂ ብዙሕ ነገር ስለ ዝረኣኻ ነዚ ነገር ትቕበሎ ይመስለኒ እዚ ኩሉ ትሪኦ ዘለኻ መንእሰይ ኤርትራ ፈቲ ይኮነን ፖለቲከኛ ኮይኑ ካባይ ጀሚርካ ኣብ ነፍሲ ወከፍ ማሕበራዊ ህይወትና ጠውሎቕ እንዳበሉ ስለ ዘሸገሩና እምበር ትግራይ ድሓን ነርኩም በኣኹም ቅዱስ ቅንእ ንቕንእ ነርና እንዳተበላሸወ
እንዳገደደ ኸይዳል በየናይ መለክዒ ሕጂ ንትግራይ ክሒድዋ ዝበሃል ዘሎ ድላዩ አዲስ አበባ ይኮነን ዋላ ምብራቅ ቲሞር ደይከይድ እንታይ አትይኩም ብጣዕሚ ዝሕዝን ኩነታት ትግራይ አዶን ነፍሲ ተኸሲ ማለት እዚ እዩ አዶን ነፍሲ መጠንቀቕታ ሓውሲ መጠንቀቕታ ተዋሂብዎ በቲ ሓደ ገጽ ማለት እዩ ንወላዲ አዶናይ በዚ ከዓ ከም ዝሓዘነ እዩ ገሊጹሉ ዘሎ ማለት እዩ ሓዘኑ ገሊጹሉ ኣሎ ዝሓውና እንተኾነ ግን እዚ ነገር እዚ ምእሳር ሰባት ሓሳብ ምዕፋን ወይ ከዓ ኣብ ስድራሲ ከምዚ እንተገበርኩም ከምዚ እንተኾነ ንእከለ ንምንታይ ዘይሽዎም እከለ ግን ክጥርጥርዎ እዩ ዝግባእ ዝብል መቃቃላይን ከፋፋላይን ሓሳብ ኢሉ እውን ኣብ ስድራ ጥርጣረ ዝእቱ ነገር እንትመጽእ እንተሎ ሓደ ነገር ምሕታትካ ይተርፍን ሓቀ ኢሉ ተሓትይኹም ማለት ሲሪየስ ዝኾነ ኮስችን ኢኻ ተልዕል ከመይ ዳ እዩ ክኸውን ነይርዎ ማለት እንታይ ይፀገም እንታይ ይትሽግር ብስሩኸ ውፅኢቱ እንታይ ክኸውን ዝኽእል ዝብል እዩ ምክንያቱ ሓሳባት እሲ ሳዕቤን ኣለዎም ኢለ ምሽ ነይረ ሳዕቤን ኣለዎም ኣብ ሕጂ ሰዓት ምሕሳብካ ፍጻመ ዝገበርካዮ ፍጻመ ጥራሕ ዘይኮነስ ዝሓሰብካዮ ሓሳብ እውን ከቐፅዕ ከም ዝኽእል እዩ እንድሕር ዳኣ ከምዚ ኮይኑ ድማ ኣብ ገለገለ ሰባት እንሪኦ ዘለና ኣንፋቲ ወይ ከዓ ሓባር ዝኾነ ኣንፈትሲ እዚ ነይሩ ማለት ሸዊት ብሓሳበይ ተኣሲረ ዝኸውን ለገሚተ ነይረ ይብል ግን ሸዊት ከምኡ ኣይኮነን ፀኒሕዎ እስኪ ናይ ሸዊት ዝነበረ ናይ እስር ቤት ውዕሉ ንስማዕ እዮም ምስኡ ምትሓዝ ኣለዎ መጀመርያ ግዜ ኣብቲ ፖሊስ ቶም መርመርቲ ቃል ስለዝቕበሉ ከምብዎ ከለዎ ሰሚዐ ነው ዓለየት ማለት ዝርዝር ክንዲ ዝቁፅር ገለ ይወልኒ ግን ሕጋዊ ለይኮነ ፅዋር ከምዚ ጌርካ ምጉዓዝ ገለገለ ክብሉ ከሎ ኣጋጣሚ ኮይኑ እንዲያም ሰሓቀይ መሓዛዊ ንስሒቀ ፍቶም መርመርቲ ፊት ለፊት ማለት እዩ ተናዲዶም ካብኡ ሓደ ተናዲዱ እንታይ ማለት ካይ ንምንታይ ኢኻ ትስሓቅ ስራሕ ኮን ስራሕና ገለ ኢልና ኣይ ምሳኹም ይኮነት ክዛዕ ግን ብፍፁም ለይተፀበኽዎ ስለዝኾነ እዩ እና ኢለ መሊሰሉ ተራዲና ድሓርና ማለት ብፍፁም ኤክስፔክት ለይትገብሮ ለይትፅበዩ ዓይነት ክሲ ማለት ከምቲ ልብለካ ኣለኹስ ኩለና ከምቲ ክንገብሮ ንሙክር ብለይ ንሕስያ ብለይ ሰኻፈት ዝመሰለ ነገር ክፅሕፍ ክዛረብ እየ ልሙክር ኣነ ኩሉ ሻዕ ዝኾነ ሚደ ብኡ ኣሳቢቦም እዚ ተናጊርካ እዚ ፅሒፍካ ከምዚ ጌርካ ልብል ነገር የተፀበየ ነይራ ኣነ ማለት ምስቲ መዓልታዊ ትገብሮ ነገር ዝተወሰነ ልነኻኻእ ነገር ከምፅኡ እዮም ልብል ሓሳብ ነይሩ ናይ ትፅቢት ናይቶም ተባቕታት እውን ይመስለኒ ሰበር ሓበሬታ ፅቡቕ እሞ ሕጂሲ ነቲ ታሪክስ ተማሂርና ዶ ወይስ ንደግሞ ኢና ዘለና ዝብል ሕቶ ንዓኻትኩም ገድፈሉ ማለት ካብ ብዙሓት ነገራት ማለት እዩ ክንምሃር ታሪክ ነፅንዒና ታሪክ ዕላሙ እዚ ጥራሕ እዩ እቲ ሕጂ ትነብሮ ዘለኻ ናብራ ፅቡቕ ክኸውን ወይ ከዓ ክትመሃረሉ ብዛዕባ እቲ ቀፃላይ ዝመፅእ ሂወትካ ከዓ ክትእምተሉን ክትግምተሉን ኣንፈት ክትሕዘሉ እቲ ዝሓለፈ ትርዳእ ወይ ከዓ ካብ ታሪክ ትመሃር ኢኻ ንሕና ግን ንምሃር ዘለና ይመስለኒ ዘሎ ንደግም ዘለና ግን ይመስለኒ ከም ናተይ ሓሳብ ከምዚ ይጨኑ ንደግሞ ኢና ዘለና እቲ ታሪክ ሲ ባዕሉ ናብ ጨና በፂሑ ንእሽትለይ እውን ዝረአ ትክውን ኣለዎ ንደግሞ ኢና ዘለና ኢለ ይግምት ቀፅለ ቢለ ሓደ ጉዳይ ኣይክነግረኩም እቲ ቀፅለ ቢለ ዝነገረኩም ጉዳይ ከዓ ዜና እዩ ሓይልታት ሱዳን እዮም ሓይልታት ሱዳን ድሮና ኢትዮጵያ ወቂዕና ኣውዲቕና ኢና ኢሎም ይዛረቡ ኣለዎ ማለት እዩ እዚ ኣብቲ ከባቢ ዝነበረ ናይ ምልሻ ሓይሊ ንክተፅንዕ ኢላ ዝመፀት ድሮን እያ ነይራ ንሳ ከዓ ብዙሕ ግዜ ትመፅእ ከም ዝነበረትን ባይራክታር ድሮን ናይ ቱርኪ ስራሓት ከም ዝኾነትን እቶም ዜና ዘቕርቡ ሰባት ይዛረቡ ኣለዉ እዚ ጉዳይ እዚ መልኪቱ ብዙሕ ግዜ ነጊረኩም ነይረ መንግስታት ኤርትራ ይኹን መንግስታት ኢትዮጵያ ኣብ ውሽጢ ሱዳን ኢድ ከም ዘለዎምን ኣብቲ ናይ ሱዳን ዝግበር ዘሎ ተኽሲ ኢድ ከም ዘለዎምን ይፍለጥ እዩ ይዝከር እዩ ዜናታት እውን ዝተዘርበ እዩ ኣብቲ ጉዳይ ንሱ እናሃለው እዮም መስለኒ እዚ ኩነታት ሃፐን ገይሩ ዘሎ ወቂዕና ውዲቕና ከዓ ኢሎም ይገልፁ ኣለዉ ንስማዓዮ እቲ ዜና ድሮን ኢትዮጵያ ተወቂዓ ሰራዊት ሱዳን ናይ ኢትዮጵያ ዝኾነ ድሮን ወቂዓ ውዲቐ ክብል ብወቂዕ ፊጡ እዚ ድማ በሰራዊት ሱዳን ኣብ ዝተፈላለዩ ማሕበራዊ መራኸብታት ስእልታት እተን ድሮናት ብምዝርጋሕ ተገሊጹሎ ሓይልታት ምክልኻል ሱዳን ኣብ መራኸቢ ገጽ ኤክሶም ከም ዝሓበርዎ ናይ ኢትዮጵያ ድሮን ወቂዑ ከም ዘውደቐ ዝሓበረ እንትኾን በዝሓን እተን ድሮናት ግን ኣይገለጸን እተን ድሮናት ባይራክታር ዝተባሃላ ናይ ቱርኪ ስራሕ ተኮስቲ ድሮናት ምዃነን ተሓቢሩ እዩ እተን ድሮናት ካብ ኢትዮጵያ ተበጊሰን ናብ ክልል ኣየር ሰሜን ካርዱፋን ሱዳን በመታወን ስጉምቲ ከም ተወሰደለን ተገሊጹ እዩ
እተን ድሮናት ኣብ ውሽጢ ኢትዮጵያ ዝርከቡ ማዓስከር ሰራዊት ዘለዎም ሚሊሻታት ስታቲካዊ መጽናዕትን ምክያድ ይጥቀሙለን ከም ዝነበሩ ሰራዊት ሱዳን ገሊጹ እዩ። ክሳብ እቲ ዜና እዚ ሰቓለ ሕልዋን ጀሚሩ ካብ መንግስቲ ኢትዮጵያ ወይ ካብ ሓይሊ ኣየር ኢትዮጵያ ዝተዋህበ ወግዓዊ መልሲ የለን። ጽቡቕ እዩ። ሕጂ ካብቲ ትኩስ ዜና ዝኾነ መግለጺ ከም ዘይተዋህበን ኣብቲ ከባቢ ከዓ ብዙሕ ግዜ ይመላለሳ ከም ፀንሓን ብፍላይ እውን እንዳተመላለሳ ስለ ዝሃቡኻና ኢና ወቂዕናየን ኢሎም ተዛሪቦም ከም ዘለውን ዝሕብር ዜና እዩ። እዚ ጉዳይ እዚ ቅድሚ ኢሉ ኣብ ዝሓለፈ እዋናት ብዙሕ ምትእስሳር ዘለዎን ብጠቕላላ እውን እቲ ውግእ ኣብ ዓድና ክጅመር ይኽእል፣ ኣብ ትግራይ ክጅመር ይኽእል፣ ኣብ ኢትዮጵያ ክጅመር ይኽእል፣ ኣብ ኤርትራ ክጅመር ይኽእል፣ ኣብ ሱዳን ክጅመር ይኽእል። እቲ ሕጂ ዘሎ ናዕብን ህውከትን ብጠቕላሉ ተስፋሕፋሕን ተዛማዳይን ወይ ከዓ ከምዚ ቤላ ቤሎ እንዳሓደረ ተላባዓይ ብዝኾነ መንገዲ ወይ ከዓ ተባላዓይ ብዝኾነ መንገዲ እንዳተባርዐ ካብ ከባቢ ናብ ከባቢ ከጓዓዕዙ ዝኽእሉ ሚድየማት ናይ ውግእ ዘለዎ እዮም። ዝተፈላለዩ ሚሊሻዊ ሓይልታት ናይ ጎደዎ ሓይልታት ናይ ከባቢ ሓይልታት ገለ ከጓሃርዎ ከም ዝኽእሉ ዝሕብርን ኣንፈቱ ከዓ ዝኾነ ነገር ተተጀሚረ ኣብዚ ሕጂ ሰዓት ማለት እዩ ኣዝዩ ሓደገኛ ዝኾነ ኩነታት ምዃኑ ክነግረኩም ደልየ ማለት እዩ። ቀፂለ ዘርእየኩም ጉዳይ ኣብ ሓራ መሬት ዘሎ ሰራዊት ናብ ሓይሊ ምክልኻል ንክሕወስ ዝፅውዕ ፃውዒት እዩ። እቲ ፃውዒት እዚ ስቕ ኢሉ ዝመጽ ኣይኮነን። ምክንያቱ ቅድም ነጊረኩም ነይረ ኣብ ዝኾነ ዓዲ እንድሕር ደኣ ሳይድ ናይ ምሓዝ ወይ ከዓ ሓደ ማሕበረሰብ ከም ማሕበረሰብ ብምሉእሲ ንውልቀ ሰባት ይኹኑ ነተሓሳስባታት ይኹኑ ንኢንቴሌክትስ ይኹኑ ወይ ከዓ ንምሁራት ይኹኑ ሳይድ ክሕዙን ፀግዒ ክሕዙን እንድሕር ደኣ ገይርዎም እቲ ፀግዒ ዝሓዘ ኣብቲ ዝሓዞ ፀግዒ ሒዙ ምስቲ ፀግዒ ዘይሓዘ ንዓናባይ ተፀጋዕ ብምባል ነቲ ካሊእ ፀግዒ ዝሓዘ ከዓ እቲ ሒዝከያ ዘለካ ፀግዒ ትክክል ኣይኮነን ብምባል እዩ ውግእ ክጀምር። እዚ ኣብ ናይ ሎሙዓንቲ ኤግዛምፕል ካብ ዝተማሃርክዎን ካብ ዝረኣኽዎን ሓደ ስታርቶክ ዝበሃል ኣሎ ዲቤት። ኣብ ናይ ስታርቶክ ወግዕ ከዓ ከምኡ ብተመሳሳሊ ዘፅናዕኽዎ ነገር ነይሩ። እንታይ እዩ ውግኣት ይኹኑ ሕማቕ ነገራት ይኹኑ ኣብቲ ሕጂ ሰዓት ትሪእዎም ዘለኹም እቲ ማስ ዲስትራክሽን ብዝበሃል መልክዑ ማለት ዓበይቲ ዋርሄድስ ይኹኑ ናይ መሳርሕታት ኩናት ይኹኑ መሳርሕታት ውግእ ይኹኑ እንዳማዕበሉ ዝመፁ ዘለዉ ካብ ናይ ውልቀ ሰብ እንዳተበገሱ ውልቀ ሰብ ካብ ምቕታል ማለት በትሪ ነይሩ ተቐዳማይ ከምኡ እናበለ ከዓ ናብ ኣሮ ወይ ከዓ ናብ ቀስ ተኸይዱ ማለት እዩ። ካብኡ ቀስ እናበለ ከዓ ናብ ራይፍል እንዳተበገሰ ኸይዱ ማለት እዩ። ካብኡ ብድሕሪኡ ናብ ሚሳይላት እናኸደ ኸይዱ ካብ ሚሳይል ናብ ቦምብ ኸይዱ ካብ ቦምብ ከዓ ናብ ኒውክሊየር ፊውዥን ወይ ከዓ ናብ አቶሚክ ናብ ኒውክሊየር ቦምብ እናኸደ ኸይዱ ማለት እዩ። ሶ ዓለም ብጠቕላላ እንታይ ዝብል ነገር እዩ ዘለዎ ሓደ ሓሳብ ኣለካ። እቲ ሓሳብካ ወይ ምስትናተይ ሓሳብ ኣይሰማማዕን ወይ ከዓ እንተ ዘይሰማማዕ ኮይኑ ክትሰማማዕ ኣለካ ዝብል እዩ። ብኸመይ እዩ ዝብገስ? ቀሊል መንገዲ እዩ ዘሎ ክንመሃሮ እንድሕር ዳኣ ደሊልና ወይ ከዓ ክንፈልጦ እንድሕር ዳኣ ደሊልና ሓደ ኢኮኖሚ ብዛዕባ ዝሓለፈ ቪድዮ ሰራሕኩልኩም ናይ ኢኮኖሚ ቪድዮ ምሽ ነይሩ ንዕኡ ብደንብ ገይሩ እዩ ዘጉልህ ስእነት እዩ። ሪሶርስታት ብጣዕሚ ዋሕደ ኣለዎም ይፍለጥ እዩ። ድሌት ናይ ደቂ ሰባት ከዓ ዋሕደ የብሎምን። ስለዚ እቲ ኣነ ዝደልዮ ነገር ምሳኻ ኣሎ ብዝብል እዩ ዝጅምር። ምሳኻ እንድሕር ዳኣ ልዩ ወይ ሓበና ሓቢርና ክንጥቀሞ ኢና እንተዘይኮይኑ ብሓይሊ ክወስዶ እዩ። ብሓይሊ ክወስዶ እንድሕር ዳኣ ኮይነ ኣባይ ዘሎ ኢነርጂ ኣባይ ዘሎ ጉልበት ኣባይ ዘሎ መተኮስ ሓይልታት ብምልኡ ናባ ካሊእኸ ንዓኻ ቀቲለ ወይ ከዓ ብበዝሒ ንዓኻ ዕንየሲ ክወስዶ እየ ዝብል መንገዲ እዩ። እዚ ጥራሕ ኣይኮነን። ሕጂ እዚ ፕሩፍ ዝግበር ነገር እዩ። ንኣብነት እንተሂብካዮ ወይ ከዓ እንድሕር ዳኣ ገዲፍካዮ እዚ ኩናት ጠጠው ክብል ይኸውን ንግዚኡ ማለት እዩ። ገለገለ ሰባት ከዓ እንትራፀሙ ትሪእዎም ኢኹም። ንኣብነት ብእምነት እውን ከምኡ ዓይነት ውግኣት ገለ እንትግበር ኢኹም ኣይትፈልጡን ከምኡ። ሕጂ ንኣብነት ናትካ ፈጣሪ ምስትናተይ ፈጣሪ ትክክል ኣይኮነን ሓሳብ እዩ። ሕጂ ንፈጣሪ ርኢኻ ዲፋይን ክትገብሮ ኣይትኽእል እንትፀገመ ነገሩ እንህልካ እንደኳ መርትዖ ክትብሎ ይትኽእልን ማለት እዩ። ኣብ ከምዚ ዓይነት ናይ ሓሳብ ውግኣት ከዓ እንታይ ይመፅእ ማለት እዩ? ኣፈላላያት ይመፁ። ኣፈላላያ ጥራሕ ዘይኮነ ምምቕቃላት ከዓ ይመፁ። እንተተመቃቂልካ ከዓ እንታይ ይመፅእ ማለት እዩ? ፀግዕታት መሓዝን ኣብ ሓደ ፀግዒ ኮይንካ ክትዛረብ ንሓደ ፀግዒ ክተድምፅ ወይ ከዓ ነቲ ሓደ ፀግዒ ድጋፍ ክትኮኖ ከዓ ንዓኻ ይጠልብ ወይ ከዓ ነተዛረበ ኣካል ይጠልብ። ኣብዚ እዋን እዚ ውግእ ዝበሃል ነገር ይፍጠር፣ ኮንፍሊክት ዝበሃል ነገር ይፍጠር። ምክንያቱ ዘይምስምዕማዕ ስለ ዝመፅእ ዘይምቅዳው ስለ ዝመፅእ ማዕረ ዝኾነ ሓሳብ ዓለም ሙሉእ ስለዚ የለ እቲ ዝመፅእ ሓሳብ ግን ናቱ ይኮነን ትፀገም። ንኣብነት ከምዚ ትሪኦ ዘለኹም ዝሓውና እዚ ሓሳቡ ከም ሓሳቡ እዩ፣ ግን እቲ ምምቃል ናይ ሓሳብ ሲ ኣብ ትግራይ እንታይ ወሊዱ
እንድሕር ዳኢልኩም እዞም ሓይልታት እዚኦም ወልዶም ንኣብነት ክልተ ሓይልታት ኣለዉ ትርእይዎም ሕጂ እዚ ሓይል እዚ ረእይዎ ከምዚ ዝኣመሰሉ መንእስያት ተፈጢሮም ኣለዉ ካበይ ካብቲ ናይ ሓሳብ ምምቃል ዝመፅኦም እዚኣቶም ማለት ዝኹለፍ ዘሎ ኣብ መንጎ ደለይቲ ለውጥን ኣብ መንጎ ደለይቲ ስልጣንን ኣፈላላይ ስለ ዘሎ እዩ ገሊኦም ነቲ ስልጣን ቆሚሮም ናብ ትግራይ ተመሊሶም ከኣትዩ ዝደልዩ ነበራት ኣመራርሓ ኣለዉ ገሊና ከዓነይ ኖ ፌል ጌርኩም ኢኹም ፌለር ትገጢሙኩም እዩ ንሕና ኢና ክንመርሖ ዘለና ንብል ከዓ እኒና ኣብዛ ዳራሽ እዚያስ ብጣዕሚ ዝተፈላለና ከይተረድአኒ ከመይልኩም ኢኹም ኣኪብኩም እውን ኣይተረድአንን እምበር ብጣዕሚ ዝተፈላለየ ሓሳብ እዩ ኣነ እዚስ እምነተይ ካሊእ እዩ ኣብ ሓራ መሬት ዘሎ ሰራዊት መቋመሪ ዝኸውን ዘሎ ካብ ከምኡ ዝኸውን መከላከያ ይተባህላ እየ በቃ ኢትዮጵያዊ እየ ኢልካ ተኣምን እሞስ ኣይ ካሊእ ሰራዊት ኢለ ይብለካ ከዓበት እዩ ኢትዮጵያዊ ተኾንካ ኢትዮጵያ ናይ ባዕላ ሃገራዊ ሰራዊት ዘለዋ ሃገር እያ ሶ ተካይዳና ተወግዕና ተሰራርሓና እውን ክንፈልጦ ንክእልኒና ሻዕቢ ፅቡቅ እዚ ሕጂ ከምዚ ዝነገርኩኹም ውፅኢት ናይ ምምቕቃል እዩ ርኢኹሞን ሰሚዕኹሞን ኢኹም ሓሳባት ክመቃቀሉ ክግበሩ ከለዉ ኣብ ውልቀ ሰባት ጥራሕ ኣይኮኑን ምምቃል ናይ ሓሳባት ዝመፅእ ንውልቀ ሰባት ደፊእኻ ሓደ ሓሳብ ወይ ሓደ ፀግዒ ናይ ክሕዙ ምግባር ጥራሕ እውን ኣይኮነን እቲ ውፅኢቱ እናዓበየ እዩ ዝኸይድ ናይ ግሩፓት እውን ይኸውን ማለት እዩ ስለዚ ዝተፈላለዩ ግሩፓት እንድሕር ዳ ኣሊኦም እሞ ሓሳባት እንተልእሞም እቶም ሓሳባቶም ትመቕሎም እዚ ከምዚ ዓይነት ሓሳብ እኳ ቅድም ኢሉ ዝመፀ እዩ ብደንብ ጌርኩም ክትፈልጥዎ እንድሕር ዳ ትፈልጥዎ ኢኹም ግን ደጊምና ንክንመሃረሉ ወይ ከዓ ንክንረዳድኣሉ እንተኮይኑ እቲ ዲቫይድ ኣንድ ኮንኬር ዝበሃል ፕሪንሲፕል እዩ ወይ ከዓ መቃቂልካ ግዛእ ማለት እዩ ሓደ ዓዲ ዘለዋ ሃፍቲ ዘለዋ ተሓሳስባ እዩ ዝድለም ንሱ ጥራሕ ኣይኮነን ዘለዋ ቴክኖሎጂ ዘለዋ ናይ ሳይንስ ምህዞ ዘለዋ ናይ እምነት ምህዞ ዘለዋ ናይ ታሪክ ፅንዓትን ተወፋይነትን ኩሉ ጠቕላላ ማለት እዩ መንፈሳዊ ይኹን ታሪካዊ ሓድግታት እዩ ሃበኒ ዝበሃል ከም ሪሶርስ ዝቁፀሩ ንሱ እዩ እንድሕር ዳ ክትወስድ ደሊኻ ናይ ግድን ሓይሊ ትጥቀም ምሽልና ኣባኻ ዘሎ ኢነርጂ ሊኢኽካ ኢኻ ናታቶም ኢነርጂ ተዕንዎ ምሽልና ስለዚ እቲ ጉልበታት እዚ ብምሉእ ምንታይ እዩ ዝዓርፍ ዘሎ ኣብ ምቕቃል እዩ ናይ ምምቕቃል ሓሳባት ክመፁ ከለዉ ከዓ እንታይ እዮም ሒዞም ዝመፁ ኢለኩም ውግእ እዮም ሒዞም ዝመፁ ምክንያቱ እቶም ዝተመቃቀሉ ሓይልታት ሲ ብመሰረቱ ክመቃቀሉ ዝገበሮም ሓሳብ ስለ ዝነበረ ማለት እዩ ሓሳባት እንተመቂሎሞም ግን ንምንታይ ሓሳባት ዘይዓርቅዎም ገለገሊኦም ሓሳባት ሕጂ ንኣብነት ኣብ መሬት ክወርዱ ኣይክእሉን ማለት እዩ ንበል ብሃይማኖት ክትዕየም ኔርና ዛስዋይ ከዓ ዓለም ሎምሎሚ ምናልባት ሃይማኖታዊ ውግእ ንኸካይድ ንዘየካይድ ዕንቅፋት ኮይንዎ ኣብ መወዳእታ እውን ውፅኢት ከም ዘይብሉ ዝተረድአ ዝመስለኒ እንታይ እዩ ናተይ ፈጣርን ናትካ ፈጣርን ክልቲኦም ብእምነት ኢና ሓሳብና ክንገልጽ ንኽእል እምበር ሓቂ ድዩ ሓሶት መርቱዖ ይብልናን ወይ ከዓ ስቴት ኦፍ ኤግዚስተንስ ነይርዎ ምሲ ረእዮት ናተይ ይሕይል ካብቲ ናትካ ይረጉድ ክትብሎ ይትኽእልን ሓሳባት እውን ግን ተመሳሳሊ ውፅኢታት ዘለዎም ዝመስሉሉ ሓደ ግዜ ሎጂካል ኢንቲቲ እዮም ኣብ ኣእምሮና ሲ ብሎጂክ ኢና ንሓስቦም ሓቂዱ ሶ ኩሉ ግዜ እንታይ ይብል ነይሩ ዝሓውና እንድሕር ዳ ተዓዚብኩም ኮይንኩም እዞም ኣብዚ ዘለና ሰባት ሲ ብኸመይ ከም ዝተኣከብና ይፈልጥን እየ ይብል እዚ ማለት እንታይ ማለት እዩ ክንእከብ ሳይግባአና ነይሩ ማለት እዩ ንምንታይ ኢኹም ኢሉ ዝሓስብ ዘሎ ምክንያቱ ብጣዕሚ ብዙሕ ናይ ተሓሳስባ ኣፈላላይ እዩ ዘለና ዝብል ወግዒ ሂዙ እዩ ተበጊሱ እዚ ማለት ብኻሊእ በሃላ እንድሕር ዳ ከም መናእሰይ ኮይንኩም ርኢኹሞ ዋላ ዝተፈላለዩ ሓሳባት ይሃሉ ብዘይገድስ ተኣኪብካ ናብ ሓደን ስሙርን ኣብ ክንዲ ምምፃእ ክንእከብ እኳ ይነበረናን ኢልካ እንድሕር ዳ ተዛሪብካ እቲ መሪሕነት ንዓና ሃቡና ይብለልና ኣብነት ዝመንእሰይ እዚ እሞ እንተሂብናዮ ሲ ክእክበና ድዩስ ወይስ ብተመሳሳሊ መውቀጦ ቂጡ ሓደ ሓሳብ ክህልወና ይክገብር ዝኽእል ንባዕሉ ሕቶ ዘልዕል ጉዳይ እዩ ኣብ ከምዚኦም ዝበሉ ኣፈላላያት እያ ተፀሚዳ ዘላ ማለት እዩ ኣብዚ ጉዳይ እዚ ዘልዕሎ እዚ ናይ ግዝያዊ ምምሕዳር መንግስቲ ትግራይ ድሕሪ ኩናት 2013 ዓመተ ምህረት እናሃለወ ኣብ መቐለ ሓላፊ ዝነበረ ወይ ከዓ ዝኾነ ናይ ኢንቨስትመንት ናይ መናእሰይ ናይ ገለ ዝነበረ ኣታክልቲ ዝበሃል ሓውና እዩ እዚ እንታይ ዝብል ሻዕብያ ፀላእ ህዝቢ ትግራይ እዩ ንህዝቢ ትግራይ ፀላእ ኣሎ ተባኢሉ ሻዕብያ እዩ ዝብል ሓሳብ ሒዙ መፅኡ ዘሎ ስለዚ እቲ ሓሳብ ንምንታይ እዩ ፀኒሑ ሃበይ ከም ፀንሐውና ይፍለጥን ግን ነይሩ መፅኡ ነይሩ ምምፅኡ ኣይፀላእናዮን ግን ነይሩ ድሕሪ ምምፅኡ ንባዕሉ ኣብ ፅቡቅ ኩነታት ከም ዝነበረ እኳ ሰውነቱ ይዛረብ እዞም ገለ ሰባት ግን ኣብ ምንታይ እዮም ተሓቢኦም ፀንሑ ዘሎ ኣይፍለጥን
بزخونة حسابهم جن كن سمعينا مالتي يا طلعت الله كان يمجمل طلعت يسقى حزب يتوقع ካሪክለም ሰርቶ የሚያስተምረው ነው ባይዘው ዝም ብሎ በአሉኛ ምን በሚባልበት አይደለም ኤርትራ እንዳታድግ ትልቁ እንቅፋት ቦትልኔክ የሆነው የትግራይ ህዝብ ነው ብሎ በግልጽ ዶክመንት ላይ የሚጽፍ ስርዓት ነው በውስጥ ተደብቆ የሚያወራ ማለት ትላንትም ወደ ትግራይ የመግባት እድል ሲያጋጥመው የትግራይ ህዝብ ላይ የፈጸመው ነገር ፕራክቲካሊ ታይቷል ስናትኮ አሁን ያልነበርንበት ወይም ደግሞ ከጽሁፍ ያየነው ነገር አለ ፕራክቲካሊ ነበርንበት ነው እዚህ ሻዕቢያ ወደ ትግራይ መጣ ሲባል ሰላም ፈልጎ ወንድማዊነት ፈልጎ ልማት ፈልጎ አንድነት ፈልጎ መተባበር ፈልጎ አይደለም የመጣው ትግራይን ሊያጠፋ ነው ለምን ፕሪቶሪያ ለምን ያበሳጨው የማጥፋት ፕሮጀክት ተደናቀፈ አሁን ደግሞ በሌላ አንግል ደግሞ ትግራይን ሊያጠፋበት የሚችል ምቹ ሁኔታ ተፈጠረለት እንጂ ምን ሆነ ይያለ ያለው እኮ ጦርነት እየመጣ ነው ራያ ላይ እናርገው ጦርነት እየመጣ ነው ተከዘ ላይ እናርገው እኮ ነው ይያለ ያለው አነ حرايم ሞታ ጉዳይ ሰማዕሁማ ናታ መቀጸልታ ማለት ተፈለየ መስሉ ክስማዓኩም ይኽእል እዩ ኣይኮነን ቅድም ሕጂ ናይቲ ቅድም ሕጂ እንዳተዛረብ ኩሉ ዝመጻኹን ናብታ ናይ ሎም ዓንቲ ቪድዮ መእተዊት ገርያን መሳጋገሪት እንዳጣም ኩላ ዝኽር ዘለኹን ናይ ሓሳብ ምክፍፋልን ኣብ መወዳእታ ድማ ናይ ሓሳብ ኣብ ልዕሊ ሓሳባት ጸግዕን ክትሕዝ ጽዕንቶ ናይ ምግባርን ፕሬሸራይዝ ናይ ምግባር ጉዳይኒ ማለት እዩ ስለዚ እዚ ሓውና እዚ ኻ ዝብልና ዘሎ ተመሳሳሊ ጉዳዩ ሓደ ንባዕሉ እውን ሓሳቡ ክፈልን ከነጽርን ተገዲዱ እዩ ዘሎ ንጠቕላላ ንሰራዊት ሻዕብያ ከም ጸላእ ገይሩ ብምቕማጥ ወይ ከዓ ኣዝዩ ሓደገኛ ጸላእ ገይሩ ብምስኣል ኣብ መወዳእታ ብዝኾነ ይኹን መንገዲ ዕርቂ ዝበሃል ክህሉ ኣይክእልን ብዝኾነ ይኹን መንገዲ ሰላማዊ መማረጽ ዝበሃል ክህሉ ኣይክእልን ጸላእ የሉ ቀዳማይ ጸላእ ገይሩ ዘቐመጦ ነዚ ህዝቢ ትግራይ እዩ ዝሓስብ ማለት እዩ ኣብዚ ኣነ ብዝተወሰነ መጠን ከም ውልቀ ሰብ ዝሰማምዓሉን ዘይሰማምዓሉን ሓሳባት ክህሉ ይኽእል እዩ ማለት ካብ ገለገለ ቦታታት እንዳልዓልኩ እንዳቐመጥኩ ክንቅጽል ከለና ናብቲ ናይ ሎም ዓንቲ ዘሎ ጠቕላላ ትሕዝቶ ናይቲ ቪድዮ መልእኽቱ ግን እንታይ እዩ ዝብል ንህዝቢ ትግራይ ናብ ጸገም ሒዝዎ ዝኸድ ዘሎ ዝብል እዩ ወይ ከዓ ብኻሊእ መንገዲ ኣንፈቱ ቀይሩ ይመጽዎ ዝብል እዩ ኣብዚ ጉዳይ እዚ ግን ኣነ እውን ብዝተወሰነ መጠን ጥራሕ ዘይኮነስ ኣጸብቕ ኣቢለውን ከምቲ ትማሊ ዘቕረብኮ ንድሕር ዳ ኮይኑ ዝሰማምዓሉ ሓሳብ እዩ እንታይ ዝብል ሓሳብ እዩ ዘለኒ ተኸሊፍና ዝብል ቃል ኣብ ሓደ እዋን ተዘሪቡ ነይሩ ሕጂ ተኸሊፍና ዝብል ቃል ድሓር ኣይተኸሊፍናን ብዝብል ኣይተተከአን ተኸሊፍና ተባሂሉ ምስ ወፀ እቲ ቃል ጉዳዩ እንተይፈጸመ እዩ ጠጠው ኢሉ ዘሎ ወይ ከዓ ኣብ ኣየር እዩ ተንሳፊፉ ዝርከብ ስለዚ ተኸሊፍና ንምንታይ እዩ ነይሩ ሕጂ እቲ ሓሳብ እዚ ተኸሊፍና እንተይሉ ሓደ ሰብ ተኸሊፈ እሞ ኦኬ ተቐቢለ እቲ ምኹላፍ ቡየ ቅጽል ዘለኒ ድዩ ክብል ዝኽእልስ ወይስ ተኸሊፈ እሞ ካሊእ መንገዲ ክስዕብ ዘለኒ ዝብል እዩ ነው ሕጂ እቲ ናይ ምኹላፍ መንገዲ ሞር እርጀንት እዩ እዚ ንምንታይ ኢኹም ኢለ ሓሲበ እንድሕር ዳኢልኩም ሰባት ካብ ዝረኸብዎን ላዕሊ ሰኣንዎ ይዘግዮም ኢለ ነይረ ኣብ ኢኮኖሚክስ እውን ከምኡ ካብ ዝረኸብዎ ዓብይ ነገር ንላዕሊ ካብ ዝረኸብኩሞ $1000 ዝሰኣንኩሞ $10 ብጣዕሚ ይዘግየኩም ኢለ ነይረ ተኸሊፍና እንታይ እዩ ዘድምጽ ወይ ከዓ እንታይ እዩ ዘስምዕ እንድሕር ዳኢልኩም ናብ እዝንና ተኸሊፍና ዝብል ቃል ክመጽእ ከሎ ጣዕሳ ወይ ከዓ ነስሓ እዩ ነስሓ ዘለዎ ኣካል ድማ እቲ ነስሕኡ እንተይወጾ ተጣዒሱ ያ 10 እያ ትሕሞ ዘላ ኢለኩም ሓቂዶ ኣብ ኣዩ ዘሎ ኢለ እየ ዝኣምን ኣነ ከምናቲ ሓሳብ ማለት እዩ እሞ ብኣኻትኩም ወገን እንታይ ከም ዝሓስቦ ይፈልጥን እዚ ጉዳይ እዚ ከምኡ ተመሳሳሊ እዩ ካብ ዝተኸለፈ ኣካል እሲ ትረኽብዎ ነገር ኣይክህሉን እዩ እዚኣ ጥራሕኩም ትረኽቡ ኣነ እኮ ናይ ዓይኒ ምስክር እየ ዝብል ሓደ ሰብ ኣሎ ማለት ዝፈልጦ ነገር እሲ ንምንታይ ንዓይ ዘይተሓቱኒ ኣነ እንደኾ ነገረኩም ዝዓይነቱ ሓሳብ እዩ ማለት እዩ እሞ ሓቂ ድዩ እስኪ ንስማዕ እዩ ኣዊት እንደ ዝበሃል ካብዞም ደለይቲ ፍትሒ ብርጌድና ሓመዱ ዶ ንበሎ ንምልላይ ዝኣክል ማለት እዩ ፕሮጀራ ስምምዕ ክመፅእ ከሎ ይዝኩረ ኣብ ድምፂ ወያነ ሻዕብያ ነዚኣ ከፍርሳ እዩ ንዛ ፕሮጀራ ስምምዕ ኢለ ነይረ ስለምንታይ ከምኡ ኢለ ዛሪኡ ምክንያቱ ሻዕብያ ኩሉ ግዜ ብባህርያቱ ክነብር እንድሕር ዳኣ ኮይኑ ኣብ ከባቢኡ ዘለዋ ዓድታት ናብ ጎድኑ እናሰለፈ እዩ ዝነብር 2018 ብሽም ተደምረናል እንታይ ገይሩ ርኢና ኢና ሕጂ ከዓ 2024 ከዓኒ 23 ከዓኒ እንታይ ዓይን ስራሕ ይስራሕ ኣሎ ትግራይ ናብዚኣ ትኸይድ ዘላ ንዚ ክጉተተሉ የብሉን እዩ እዚ ስለምንታይ ኢና ዕድል ንህቦ ዘለና ሻዕብያስ
ናብ ትግራይ መፅዩ ናብ ጎና ንትውሕድ ጉጅለ ሒዙ ናብ ጎኑ ከሰልፎሲ ናቱ ጥንካረ ዲናትና ድኻሚ ዝብል ነገር እቲ ኤሊት ትግራይ ክሪኦ ኣለዎ ስለዚ ሓደ ግዜ ኩናት ኣብቲ ኣጀንዳ ከይወፀኹ ኩናት ይኣኽለና ዝብል ኣጀንዳ ክልዓል ኣለዎ ሰላም ማንም ይኹን ማንም ሰላም ክዝምር ኣለዎ ኣብዚ ጥርጥር የለን ሓደ ግዜ ግን ኩናት መፀውዒ ሰላም እዩ እዚ ግን ብለኩም እዚ ሲ እሺ ሓደ ግዜ ግን ኩናት መፀውዒ ሰላም እዩ ዝብል ወመፀውዒ ሰላም ክበሃል እንተሎ ሰላም ብጥረ ትርጉማ ብኩናት ኣይትመፅን ግን እንታይ ንምባል ደልዩ ይመስለኒ ዳዊት እታ ትመስለኒ ኢለ ክዛረባ ወይ ከዓ እታ ትክክለኛ ንሳ እያ ሰላም ኣቺቭ ዝግበር ወይ ከዓ ዝመፅእ ብክልተ ነገር እዩ ኢሉ ዝፀሓፈ መን እዩ እዚ ሰንዙ ዝበሃል ኣርት ኦፍ ደ ዋር ኢሉ ዝፀሓፈ ሰብ እዩ ንሱ ከዓ እንታይ ዝብል ሰላም ዝመፅእ ብክልተ መንገዲ እዩ ሓደ ብምዕጣቕ እዩ ብኣርማመንት እዩ ተዓጢቕካ ዋር ሄዳሊካ ውግእ ጌርካ ገለገለ ዝበሃል ማለት እዩ እቲ መበል ካልኣይ ግን ዲስ ኣርማመንት እዩ ማለት ዕጥቅኻ ፈቲሕካ ወይ ከዓ ንሰላም ተቀራሪብካ ብምዝርራብ ዕጥቂ ብምፍታሕ እውን ሰላም ይመፅእ እዩ ሓደ ግዜ ከምኡ ይግበር እዩ ስለዚ እዚ ንምግላፅ ዝተጠቐመሉ ቃል ይመስለኒ ከም ደላይ ፍትሒ ዓርሶ ፋሊጡ ብርጌድ ንሓመዱ ንምዃኑን ገሊፁ ኣብ ኣኼባ ዝተሳተፈ ሓይሉ እዩ ማለት እዩ ስለዚ ብዕሊ ብርጌድ ንሓመዱ ኣብ ምሁራት ትግራይ ኣብ ዝእከበሉ እዋን ብዝእከበሉ ዘለዎ ኣብ ኣዲስ ኣበባ ይእከበሉ ከም ምዃኖም ዘርኢ እውን ኣንፈት እዩ መናእስያት ከምዚ ተቀራሪቦም ትዛረቡ እንተለዉ ከዓ ወይ ከዓ ትራዳዱ እንተለዉ ኣዝዩ ብጣዕሚ ፅቡቅ ዝኾነ ነገር ምዃኑ እየ ክገልፀልኩም ዝደሊ ማለት እዩ ኣዝየ ተደኒቐሉ እቲ ሓሳብ ሕጂ ናብቲ ናይ ኣለና ዋልታ ሃገር ጉዳይ ክንሰግር ኢና ኣለና ዋልታ ሃገር ሎሚ ኣለና ዋልታ ሃገር እየ ሕጂ ኣነ ኮይነ ኣለኹ ዋልታ ሃገር እሲ ቅድሚ ሕጂ ኣይኮንኩን ነይረ ሕጂ ግን ዋልታ ኮይነ እየ እዩ ዝብል ቅድሚ ሕጂ እውን ዘይፈልጦ ኮይኑ ኣይነበረን ግን ነጊረኩም ጥቕመይ ክሳብ ዘይተተንከፈ እናተይ ወለዲ እንድሕር ዳኣ እንተ ዘይተኣሲሮም ወይ ከዓ ኣነ ርሑቕ እንደ ዘለኹ እቲ ሓዊ ስለ ዘይፀልወኒ ፀገም የብሉን ብዝብል ዘንጊዑ ፀኒሑ ነይሩ ድሕሪ ዝተወሰነ እዋን ግን ናብ ሽግር መፅኡ ማለት እዩ ንሱ እውን ሽግር ኣትይዎ እቲ ናይቶም መናእሰያት ኣተሓሳስባ ንዕኡ እውን ፀልይዎ ክብል ከለኹ ዳይሬክት ልቢ ኢኮኖሚ መፅዎ ማለት እዩ ንሱ ዘዋህለሎ ቅርሺ መንግስቲ ወሲዱሉ ንወርሰካ ኢና ገለገለ ኢሎም በዓል ኣወል ስዒድ በዓል ኣወል እንትፍክሩ እንተለዉ ንሱ ከዓ ብጣዕሚ ተባሳጭ ተናዲዱ ተቆጢዑ ማለት ድሕሪ እዩ ናብዞም ደለይቲ ፍትሒ ገለ ዝኣመሰሉ ሓሳባት ከኣቱ ደልዩ እንተኾነ በዓል ወዲ ጣባ ዝብልዎ ነገር ኣሎ ከኣቱ ይብል እሞ ግን ብውሽጡ መስሑቕ ዘይወደእ እዩ ምሽ ተባሂሉ ሕጂ ናባኻትኩም ኣይመፅን ኢሎም ንምንታይ እንድሕር ዳኣ በስቢሰ ዝበስበሰ ዝናበ ይፈርሕን ዝበሃል ሓደ ግዜ ተፃሪፈ ስለ ዝነበርኩ ምናልባት ይስከፈኩም እየ ዝዓይነት እዩ ናብ ብርጌድ ንሓመዱ እውን ኣይከደን ኣብ ማእኸል እዩ ዘሎ ኣብ ማእኸል ኮይኑ ምናልባት ድሕሪ ዝተወሰነ ግዜ ክምለስ ይኸውን ምስ ሶሎ ሚድያ ግን ገለገለ ይበሃል ኣሎ ሶሎ ሚድያ እንታዋ እዩ እዚ ጉጅለ እኮ ሰራቆ ኮይ ማዕበል ሓወይ ንሕና እኮ ቀደም ኢና ፈሊጥናዮ እቲ ህዝቢ ግን ዱንዙዝ እዩ ዱንዙዝ ዋናዓኻ ሕጂ እዛ ጀሚርካ ያደለካ ዳሃቤትና ክኮልፎ ኮይኦም ሓሳድ ማዕበል ሓወይ ኣብዚ ረእዮ እንደብዚ ዳሳት ናይ ህግደፍ ተወርድ ብል መንእሰይ የለ ሓቂ ሓይሽ ዞም ብርጌድ ንሓመዱ ሓቆም ኮይኦም ኣብዛ እዝና የድብለኩም ደሎ ስጋ ክፍላይ እዚ ቀደም እዚ ናይ ዳሃቤትና እንዳስራሕና ከለና ሕጂ ኣሽሙር ነግረኩም እየ ከምዚ ሚድያ ፃወት ገሊኦም ድራማ ዝሰርሑ ገለ እንዳበልኩ ይዛረብ ነይረ እዚ ሓደ ካብኦም ዕምፅፁ ሓሳዊ ሰብ ኣይፈቱን ያለ ኣነ ስጋ ወለደ ይብለኩም ኣለኹ ካልእ ከምኡ ኢልኒ እዚ ሓሳዊ እዚ ግን እዚ the first time ኣብዛ እዝነይሲ ደው ኢሉ ብለኩም ኣለኹ ቪድዮ ከፃወተሉ እዚ ናይ ኣማንኤል ጎይቶም ሾው ንሰርሕ ነይርና ያው ባንዳ ተባሂለ ነይረ ሓራይ ፅቡቕ እዚ እዩ ሓሲብለይ ነይሩ ሓደ እዋን ነጊረኩም ነይረ ብቕኒ ኣቢለ እውን ኣብቲ ሽዑ እዋን ደጋፋይ ናይ ደጋፋይ ተቃዋማይ ናይ ተቃዋማይ ደጋፋይ ኮይነ ይሰርሕ ስለ ዝነበርኩ ሽዑ እዋን የጠግም እዩ ግን ምናልባት ጫንጨራይ ክዓቁረለይ ከኣለን ይነግረኩም ነይረ ተሰሚዕኹም ዝብል ጉዳዩ ተዛሪቡ ማዕበል ቀፂልና ኣነ ባንዳ እየ ተባሂለ ነይረ ኢሉ ግን ባንዳ ንባንዳ ምዃኑ ዘይተረፈስ ምስ ማእኸላይ መንግስቲ ይኹን ትሰርሑ ዘለኹም ምስ ኣብ ማእኸል ዓዲ ዘለኹም ሕጂ ከዓ ካብ ክልታኹም ውፅእ ዝበልኩ ፍልይ ዝበለ ተሓሳስባ ዘለዎ ኣድቫንስድ ባንዳ ወላ በሉኒ ወፅኤ ካብቲ ተሓሳስባኹም ዝብል ሓሳብ እዩ ዘለዎ ማለት እዩ ከም ሓሳቡ ከመይ ሪኢኹማ ናይ ዝመንእሰይ ሓሳብ ዝብል እውን ሕቶ ናባኻትኩም ትቐርብ
هذه نسخات بوتا تغيرنا لنا نسخات نابزك تمزق الله أنا يو كافت داي هو وني اللهن كافت نايبل تقنا وني اللهن سالساي من قدي ولد ما the third pass يبال أنا لوتي كما تتخوينو ببهرن بمقبارن بمعرة كابز تبلاشوي حيلتا ترحيقها بسالساي من قدي تودي بها زمت لوتي يزعمنا مسحوحات موجان من قد تفات إلى همزة أمن قلو حوحات ببهرن بمقبارن مزن مساسلو بلسقنا موجانون نيتفات من قدي خلتهم مسارتاوي زي مساسلو بهر ذلوا بهم هيجمونك يوم بحيل أمزة أمنو ناوطا يغيروا أما قلدنا بره حوحات ناوطا وتحاديقو من الوقت أبجمع ويدما أبز ساموير أو أورمي أبزلو ناوطا زحرد ناي أورمي بلسقنا زوحاتو ناي سلطان حيلي يزولو أغارات كيلو سلازي نابتي وينابتي مقاد ناي مالي لو تنبي ناي لو تحيلي جورك إلى أمن بزعبا هو حد كوجر اللغة بحيلي يزي قدم حدون الأمن الليو جن أحوات نوزون جنرالات لهم جنرال نوز أخذ نطع يديكم هذه تخيلي سلام حيلة ومن قصاص السيوت من قد تخكرني فتح الأمن جن بأقباو مرحوه هو حد بحيلي الوقت جن كدنجز مني أول ما عندك أنا عاقم كيرك كفرحني أول تذكر تخوينكم خلتش عصرتيس مجمع راكوستر في أم قلم ثموسو ينقط يوم نيرم ثلاثة ديار بعد تزيد دورة الرخونة هنا قوي تايم بيتي اللي تقبلنا ثلاثة جزء أبيرو مالتي عرنا هذانا أما برا عجن تعطيه نأطوي خالنا نمن تاينا اللي أتينا أو الستاديوم وقت يومس أيو خانا هنا مستوى عويدو بقى خالي سمعت فطيرو اليوم هذا تقرأ إن دورة أنا صحيح نحوقت وين بالبيت أنا لا تأمنت خذون تتذكرني أفتح أوزل لحد مليون تقراوي تبوتين ولا تقراوي بملو أكيدنا أب ستاديوم دحروت إنه ينقطع فيت كله يخلي سراويت صبو أجي أيتمصو مغنياتو مرحة سراويت سي أيتحوسنا زبل قداء نيرو أجي أنا خزار بيه كم ناي سراويت أبال كوينة أيتمصو تباهيلنا مشالنا وهيد أجرناكم سراويت زبليو نتوم بتوم سراويت استحابة ملس مالتي اسكي كافتوم سراويت حدا زيو ناوزي تزي تبلو زبل ستايلو أنا فريز ولا ريتي زلني سراويت ፖለቲከኛ እንኳን አይኮና ነው ዝምስ ሰራዊት ግን ፖለቲካዊ ውዳቤ ፈጢርና ልኡኽ ዝቦም ተዘይብሉ ሽፍታ ማለት ወይ ሓራም ለዘለ እንታይ ይገብር ልኡኽ ቆታዊና ንወስድ ስለዚህ ውዳቤ ንፍጠሮ ፖለቲካዊ ውዳቤ ህፁፅ ንፍጠሮ ማዕተ ፈላላይ ታልዮም ይብነት ገርና ኣብቶም ዋና ነገራት ተመስሪትና ፖለቲካዊ ውዳቤ ናይ ለውጢ ውዳቤ نفتر تاوص استحلنا قلتني خوينو زين يفصل تواهلو لأخونا زين حنا ستنا سراوتنا نخيل ما تسراوت وحجي انتاينا مالت هدونو تولنا لخم امنت يالو تمهدني امنت يالو تطييت امنت يالو تقست تعغازينو نايتر انزلا قلوزه تزبل سلازي لأخونا نحنا لؤ كنقبلنا مصينا نبر نتاتكم مرعا نتاتكم درعا نتاتكم زربا نسمعلو قلي يلن نالبات كاب دمصي زربا ወይ ካብ ድምጽ ፖለቲከኛ ድምጽ ጥይት ሕሸና ዝዓይነቱ ዘረባ እዚ ከም ሓሳብ እዩ እሞ ስድራታት ኣብ ውልቀ ሰብ ዝጀመረ ሓሳብ ኣሎ ኣብ ልዕሊ ኣዶናይ ካብ ኣዶናይ ናብ ወላድ ኣዶናይ ናብ ስድራ ኣዶናይ ካብ ናይ ስድራ ኣዶናይ ድማ ናብ ፖለቲካዊ ዛዕባታት ዘልዕል ሸዊት ውዳሰ ካብ ናይ ሸዊት ውዳሰ ውልቀ ሰባት ናይ ምእሳርን ከምኡ ኸ ናይ ሓሳብ ኣፈላላያትን እናቀጸሉ ይርከቡ እዚኣቶም ይቆጸሉ እዮም ዘለው ከም እዮም ዝቆጸሉ ዘለው ሓደ እናቀጸለ ዘይርከብ ናይ ሎማዓንቲ ቪድዮ ኣብዚ ዝውድእ ዘሎ ምስሕቱ እዩ ማለት እዩ ማለተይ ሰባትሲ ከሓስቡ ድዮም ዝግበሩ ዘለው ወይ ከዓ ከሓስቡ ዕድል ዝፍጠረሎም ዘሎስ ወይስ ተገዲዶም ክመርጹ እዮም ዝግደዱ ዘለው ዝብል ንዓኻትኩም ይገድፈልኩም ማለት ናይ ምሕሳብ ድልየት እኮ ኣለና ናይ ምሕሳብ ነፃነት ኣለና ናይ ሓሳብ ነፃነት ናይ ምዝራብ ነፃነት ዝባል እንድሕር ዳ ምሕሳብ ተዓፊኑ ምዝራብ እንድሕር ዳ ተዓፊንካ እቲ ዝሓሰብካዮ እንታይ ምኾና ይፍለጥን ስለዚ ምዝራብካ እዩ ነዚ ጉዳይ እዚ ከብራህሮ ዝኽእል እሞ ሰባትሲ ተገዲዶም ድዮም ክዛረቡን ከይዛረቡን ዝግበሩ ዘለው ወይስ ሓሳቦም ፍሪሊ ينقሳቀሱ ዘለው እዮም ዝብል ናታትኩም ርእቶ ክትገልጹ ናይ ሎማዓንቲ ሓሳበይ በዚ ክዛዝሞ ተገዲደ ኣለኹ ማለት እዩ
ሓሳባት ክፍቀረሎም ኣለዎ ግን ናተይውን መልእኽቲ እዩ ልዋም ቅነ ጉድ ላይት ድሕና ሕደርታ ሓዋተይ ማለት እዩ